سلام كبرات تخاتلتي حبل ميديا كميك أنهم كبرات سمعتنا إذا تاريخ نعخاتكم ممهار نخخون بشمكم بشم تخاتلتنا أزينا نمسكن بمقصال كباهم ندليو شير لايك سابسكرايب بمقبار كتتابعنا كدقوفنا عند تلالنا نابتزانتان بلكم فرد السابع مدهاني سحاسة ساتون أبستغمت اللو دبسات برهان زفانوس نبارة كابتت مدهاني تقاميت اللو زنبارت أولادما كورو برحق إلكا حانت عارات كتولون كلا أمونغوتت أولان عاراتن حاد أول دربعان حمشتن علم زركب سبعي أب سيريات تتقعو كوفيلون كلون عزب إز السبعي أب يمانون تقامون زركب أولان عاراتن اندات أمتا اتجزاب جانا سقاين موتن زبزحو يزمثل نيرو إز السبعي مبقار أب سيدو تتقعو برتع حسابي حسب نبارع إز السبعي بخنزين حانت ليتي كاب كورسو كيتنسى ناستات 14 ليتات كتسلا ببرتع حساب جنقة دما أكلاتو أزي تدخما بصنع حميمو أب عرات دكيسو زنبارع قولعا جنبارو بقداو انتا دهسسة برهات جنبارو تلقيو جن رس نقميسلون كلو تحزبا نزم استعزبا نخلت سمون بجنقة فرهاتن تواحيتو زنبارع صبو ملكعو ناي حابوسن وفويتان برهان عبقوص وترعيه إز السبعي تسفعلم يبهل ناي بيت فردي مكتل تقلالي عقابي حق خوينو نازم معرق الزخبط حزخ على بزنابورو ناي سرح فقرن تعرني أمز زحالفة كلتا سامون أب جنكتن حسابن وشتو خوينو كمان نسودو كوفيلون دحادرة كنسو كام ناي فردو بيت سرحوغن نحانت دقيق دونجي أي فلتن نتسفعلم أب هيوتو زترفو ودون سرحون ترايوم لتمنتاي منابرتون أزي زخبران زفكران سبيتو كاو رحيقا سلزخبللت بخمزي مبقار نسلا ودو كبل بزح مسواتي زحلف مخنياتو ولادو كابازي زفكرا سبيتو سلستولد سبيتو قديفاتو قدم مخادا نعا أزلو فقرن خمسكر زنا أزغنن نخخون سلطانن كبرن نخلوا أزي تقاليسو قدم خلتا عامت أب كوابيو كم أحقوسي نبارن حدا مشات كم زي كالق معالتي كاب سرحوك أزيفواتي نغز أخدا إتا معالتي إتا مشات نايمت أهيواتو كيهنت بينو كم زنبر زغبرت ألاتيا بزا معالتن بزا مشاتن بزا تلمات زيان سبيتو قديفاتو قبللت كاب أمور أكوا في حقوقوت أنت زي كالة بأكال جن كاو تفليات نعا أنا مرسعن نزي مذكارن كم منفسو حقيقو نموطع زخولو كله جبارة جنا نفسو خاب سقو تفليو خمسكر كساب زدلي تزت آكاب أمور أكوات زي كالن نزي تردي بقار مسو خنزلا عند حسبه ناتا فقر أودو احدرا تسفعلم سرح بزي كدلون ودو فولي تغرة دهابة تنكب خبو ودو تري رافنجان فرويعين تنزون ننكوينو ندي يمثل سلزنبارة ناعلة تزوتو زي قوارص كونا حاكلنا فقري زي سلجون تقدف كاي زي قدف سلزخونا وشتو اندا تقات ألستدف نقصات كونو زفكران زغور علان سبيتو انت إناتو كاب تخيل كل التعامتات حلفو أبزن عامتات نفسه بنفسه اندات أنانعه اندا ودق أزمت هيوتو اندا استخاخيله زيقوت أمو شقرات اندا تقرافته حسابو اندا أخاخبه نابرو بحدش هيوت كمان رح فتنا نزا حساب الزيكا حسب سقورو ولادو بينور نبرا ودو بزيبو اكنبر كم زيكل تحزبا زفكرا سبيتو سابات بحال تسفى ألم نحنت دقيق والاتخون كرسحي كألم እተሽግር ግን ኣብ ልዕሊኡ ዘውረደቶ በደልን ዝፈጸመቶ ጭካንን በዚ ተንስእ ዝመጽኦ ናይ ህይወት ፈተነን ክርስዕ ዘይምኽኣሉ ስርሓ ብዓይኒ ሕልንኡ ቅጅል ክብሎን ከሎ ኣብ ውሽጡ ዝተቐብረ ናይ ሕርቃን እሳት ሓፈስቱ የቃጽሎ ነበረ ብፍላይ እዘን ዝሓለፋ ክልተ ሰሙን ዘፍቅሮ ወዱ ኣብ ናይ ጫፍ ሞት ኮይኑ ክሳቐም ምስ ረኣዮ ህይወት ትርጉም ኣልቦ ኮይና ጸንከረቶ حزنو زكافلو أجخا زبلون وشتاو شجرو زفلتقلو ناتي زبلو السباب تقو زي مهلاو حزنو أزي مرير كونا
ናይ ወዱ ረስኒ ኣብ ዝወሰኸሉ ዝሞተ ዘሎ እንዳመሰሎ ሰውነቱ ሓው ከም ዝተንከፈ ጅማቱ ተጋታተረ። ዘፍቅራ ሰበይቱ ምስ እንተትህሉ ነይራ እቲ ዝነውሖ ዝነበረ ለይቲ መቐረት መሃለዎ። ወዶም ክድሕነሉ ዝኽእል ሓሳብ እንዳሓሰቡ ጭንቀቱም ተኻፈለት ነይራ። ተስፋዓለም ንቤንሁር ትኩር ኢሉ ክሪኦ እንከሎ ናይ ኣዲኡ ገጽ ደጊሙ እንተዘርኢ መሓወየ ነይሩ። እንዳበለ ንጭንቀቱ ጭንቀት ይውስኽ ነበረ። ግን እንታይ ገበር ሳባ ንሰብኣያ ዝነበራ ፍቕሪ ጎደለ። ብናይ ካልእ ሰብ ፍቕሪ ዓዊራ ወዳን ሰብኣያን ከምውን ሓንቲ ከይሓሰበት ጠንጢናቶም ከደት። ተስፋዓለምን ሳባን ካብ ዝምርዓው ትሒዞም ኣዝዮም ይጨቃጨቁ ነበሩ። እቲ ምኽንያት ድማ ሳባ ካብኡ ንምርሓቕ ንምኽንያት እንዳፈጠረት ትብፅብፆ ነበረት። ብኸምዚ እምበኣር ኣብ ሓዳር ንኣስታት 4 ዓመታት ብምቕጻል ሳባ ወዳን ሰብኣያን ራሕሪሓቶም ተሓዝረት። ወዶም ወዲ 3 ዓመት ህፃን እንከሎ ሓዲጋቶ ስለ ዝኸደት ከም ኣቦን ኣደን ኮይኑ ብሕማሙ እንዳሓመመ ብስሓቁ እንዳሰሓቀ ንቤንሁር ዓብ ወዲ ኣኸሎ። ቤንሁር ጎቢዙ ወዲ 23 ዓመት ኣኺሉ ናይ ማትሪክ ፈተና ጽቡቕ ነጥቢ ብምምጻእ ከም ናይ ኣቦኡ ለዊር ዓውደ ትምህርቲ ብምጽናዕ ንምምራቕ በቕዐ። ንተስፋዓለም ኣዝያ ፍለይቲ መዓልቲ ነበረት። ብወዱ ኣመና ኮርዐ። ቤንሁር ካብቶም ጽቡቕ መልክዕ ዝውንን ደቂ ተባዕትዮ ኮይኑ ማእከላይ ቁመት፣ ቀይሕ ሕብሪ ቆርበት፣ ኮታ ኣዝዩ ጽቡቕ ወዲ እዩ። ኣዝዩ ዘፍቅራን ከም መልኣኽ ዝሪኣን ኣፍቃሪት ኣላቶ። ስማ ድማ ኤልዳና ትበሃል። ምስ ኣቦኡ ኣላሊዋ መርዖኦም ኣብ መመረቕቱ ክኸውን ድሌት ክልቲኦም እኳ እንተኾነ ኤልዳና ገና ጓል 19 ዓመት ናይ ካምፓስ ተማሃሪት ስለ ዝኾነት ቅድም ሌላ ክንገብር ኣለና ኢሎም ብምሕሳብ መርዖኦም ክጸንሕ ተሰማምዑ። መመረቕታ ተወዲኡ ቤንሁር ኣብታ ማእከለይቲ መነባብሮቱ ውንን ገዝኦም ምስ ኣቦኡ እንዳሰሓቁ ጸኒሖም ኣቶ ተስፋዓለም ከም ዝኽብል ዘረባ ከፈተ። ዝወደይ ሎሚ ፍረ ናይ ኩሉ ደኻመይን ጻዕረይን ዝረኣኹላ መዓልቲ እያ። ደጊ ሞት ከም ኣዳም በሎ። ቤንሁር ናቦኡ ብናይ ፍቕሪ ዒን ተኽሪኦ ድሕሪ ምጽናሕ ባባ ትፈልጥ እቲ ዝዓበየ ትምህርቲ ካባኻ ዝወሰድክዎ እንታይ እዩ? ተስፋዓለም እንታይ እዩ? ቤንሁር ሕንቕንቕ እንዳበሎ ኣብ ጉዕዞ ህይወት ደኺመ ዘይምባል ነተኣምነሉ ነገር ዋጋ ምኽፋል ኣቦይ ኣዝዩ ዕድለኛ እየ ናተይ ኣቦ ብምዃንካ። ኣቶ ተስፋዓለም ፍሽኽ ድሕሪ ምባል ኤልዳና ኸ ኣላ ዶ? እወ ኣላ ዓንተ ወይ ከማን ተደዋዊልና ነርና። ጽባሕ ኣይረሳዕካይን ዘለኻ ምሽ? ኣይረሳዕክዎን ሰዓት ክንደይ ኢላ ትካላ ኣጋፋዱ እስካብ ዝኽንበገስ ኢና። ሕራይ ዝወደይ ንጎይ ትረሳዓየ ኢኻ ባድላይን ካምቻይን ኣስታረረለ ኢኻ ንምባል ዋም ለይቲ ተባሃሂሎም ነናብ ዓራቶም ኣምርሑ። መሬት ንርእሳ ክትብል እያ ትወግሕ ከም ዝበሃል ጸልማት ተቐንጢጡ ብርሃን ኮነ። ቤንሁር ተንሲኡ ገዛ ብምልዓል ቁርሲ ሰሪሑ ድሕሪ ምውዳእ ናብ ናይ ኣቦኡ ምስትራር ኣተወ። ኣቶ ተስፋዓለም ንጎ ተንሲእካ ምንቅስቓስ ዝፈቱ ኮይኑ ብደገ ጸኒሑ ብምምጻእ ነፍሱ ድሕሪ ምሕጣብ ናብ ቁርሲ ኣተዉ። ፍርቂ መዓልቲ ክኸውን ስለ ዝቐረበ ክዳውንቶም ቀይሮም ገዝኦም ዓጺዮም ናብ ገዛ ኤልዳና ተበገሱ። ኣብኡ ድሕሪ ምብጻሕ ሓደ ኣዝዩ ዘሰንብድ ክስተት ኣጋጠመ። ንሱ ድማ ኣደ ኤልዳና ወይዘሮ ሳባ ኮይና ጸንሐት። ኣቶ ተስፋዓለም ነዚ ምስ ረኣየ ብኡ ኣቢልዮ ሃለዋቱ ዘጥፈአ። ኣቶ ተስፋዓለም ኣብ ሕክምና ንሰሙናት ክእለ ድሕሪ ምጽናሕ ስምባደ ዘንቀሎ ሕዱር ሕማም ስለ ዝጸንሖ ህይወቱ ሓለፈ። ቤንሁር ብናይ ኣቦኡ ሞት ልቡ ኣዝዩ ተሰብረ። ንኣስታ 6 ወርሒ ድማ ካብ ገዝኡ ከይወፀ ነፍሱ ደርቢዩ ኣዝዩ ሓዘነ። የግዳስ ምስ ዝሞተ ስለ ዘይምወት ቤንሁር ኣደረኺቡ። ኣቦኡ ግን ብስጋ ክረኽቦ ናብ ዘይክእል መቓብር ሰጠመ። ቤንሁር ናይ ኣዲኡ በደል ዓብን ገዚፍን እኳ እንተኾነ ከምቲ ቃል ኣምላኽ ዝብሎ ካባይ ምሕረት ንኽትረኽቦስ ንኸመኹም ሰባት ምሕረት ግበሩ ዝብል ቤንሁር ነዲኡ ቕረ ክገብረላ ብምሉእ ልቡ ምስ ውሽጡ ተሰማምዐ። ኣቶ ተስፋዓለም ናይ ወዱ መርዓን ውላደን ዘይምርኣዩ የሕዝን እኳ እንተኾነ ብስጋ እምበር ብመንፈስ ኩሉ ግዜ ኣብ ልቢ ቤንሁር ነባሪ ከም ዝኾነ ቤንሁር ድማ ሕጊ ተፈጥሮ ዘይስገር ኮይኑዎ ንኤልዳና ከም ሰቤቱ ዘይኮነ ከም ሓፍቱ ክሪኣ ከም ዘለዉ ነፍሱ ኣሚኑ ቤንሁር ዕምባባ ኣብ ኢዱ ሒዙ ንምብራቕ እንዳኣተወ ዛንታና ኣብ ዘትውድእ
ክቡራት ተኸታተልቲ ሓበን ሚድያ ልብ ሳባ ብዝብል ኣርእስቲ ከዘንትወልኩም ጸኒሐ ተኸታተልቲ ዛ ቻነል ክንከውን ላይክ ሼር ሳብስክራይብ ኣይንረስዕ ሰሰናይ ንዓኹም